سلامات أنا لما أنت مدى السوشيال ميديا أزارف فين سراويت إيرترا صردرون عبدو تجري أطوار زتنا أطوار صردرون كمون تانجتات زعاتة حيثات مكلها إيرترا نبدو تجري كمون إيرترا إثيوبيا ترير ملسيوال إيرترا نتقدم منستر إثيوبيا بارلما بزعبا سراويت إيرترا كيح بحرن ذهب مجلسات حصور فنفنن كتب الكونينا ود بشاشاتي نابز بتقراي كحلف استدلي سالساي ملغتي قداي جنوسايد كود بشاشا نابكال نمطباقي كمون إيرترا حدش معبالتات مايت بحر إيرترا فولي أجدا سنة كم زلوا تجليسو زي من كالتنا لونا سكام وداتا مسانا سناي مكتات سلام فتوات كميل لكم كابزن كابتن أكو كابين حزلكم أتلكم نستخدم كعلى لايك نداقوركم سبسكرايب زي دوركم كان سبسكرايب نداقوركم أنا حساب نريتنا بتاعهم نداقدفكم أبزت كانت زلت كتاتلو سبسكرايب زي جوركم كاب سبسكرايب زي جوركم يزحيمون سبسكرايب نداقوركم نخدنا فلما فيديو بزعمات مالي على السوشيال ميديا عند تزورز وعلى فيديو كم تسمعنا يخينو بزعما نسو أبرخش حد حساب زجلت صورلو أبي كل تستوقع على تزارب زلو اندابلو بزح حساب اندهاويو اسكنكاتاتلو حسيت كلك علو تني ما جرش هناك كم قلنا بزغط الفيديو كنكركلنا بزعبا قداي قيح بحرون زلعلو حسابلو بزعبا نسو انتاي زبل حسابي تلاعيل زلو اسكنسمعايو قداي قيح بحري حزون استغير نغير لنت اجندا انت بدردر انت بحيل انت ببالين ببولي قيح بحر من طعنا اي ترف الزل ابستفل عليه مدرخات زنسمعوا نسون لعلو تمرار حبل صقنا يكون يتسراوت زلبو ريتو يو سلازي ناي قيح بحر تتحزو تاجندا حزون قدميتي مصخم زلو كن ناي تግራይ ጉዳይ ውን ኣብዝ መዳይዚ ክልዋ ዝኽእል ቁዋ ምናልባት ዕድል ኣለኩም ዝበልከ ሕዚ እንታይ ይኽለክ ደሊ ምስ ቀይሕ ባሕሪ ብዝተፈለየ መልክዑ بتعمل بتنقع بزمولو كافنا يقدم حزز زنبره فخرا وص إلو ناي انكهبا قداي مجمريا تا إلو قيح بحر مالت إلو ناي هلونا قداي إلو ويلي حدا سبب توليدو عوي ينبر يموت كم جرت تحيزو سلازي بزين السو مخانا يكالن إلو بزين السو من ماري يكالن أوكي أمساسو أو دبلوماسيون كيدنا بسلام منبر بحيل قدو في لهم نايم كن مكوري لهم نايم زي أبو زحك زين بلازم نبرنا تقول داين السا تنكوينات أوفشال ما يزوي حزين مسمان نمون كوينات أيدو اللي أنتم معرفة كنت زلنا حوريتا سلزي تناي كوينات ناي دبلوماسي دقاف كم زي رخب الله ياتري حنتي جنكا تا ترخص فترة لا ويتا أجندة سيتجير وازلو جن زغنا أكل ناي انترست قداي يكون بايزوي زدل ناي هلونا قداي يلو مالت انترست سي يقيري زيبنا يغيرن بزين سوين نبرن اوكي جن مريتا تمسيو زغون ነገር ሂብና زغون ነገር ክንቅበል زغون ነገር ጊና زغون ነገር ክንብል زغون ነገር ኢልና زغون ነገር ክንብል ኢልዩ صحزي ንትግራይ ብጣዕሚ ኣምሪሩ ዘይተዛረበሉ ምክንያት ኣነ ዝርዳኒ እስቲል ትኹነታት ብኹም መንገዲ ስለ ዘይውዳእ تقرأ حزون كم متصاوت كارد يجيرو كقرب كم زلوا إيه مرداء فتينا تاي مالتيو الحزون لو تقرأ يزلوا حيلي زخون عدل لغ في الطريق مسيناون مخادي ساده ما لغديا كرم حزس كم يجري يجلس كم زنبرت فلتيه يفنه تقرأ يقول تاي انتم سوات كجلسهم كله وا حزكو قونس تفاتيو حقيقة معروض رون ليهو جزعيل ونيرو كلمة حزكم منهم كي تفتره كيدوش ما قله وينات مستجمر دعراكم زي خيتوا الجلة يزول النار كم عينة نمتهاي زي تتغنى وي مالت بتعمي أن عيقوبونه يخونه ترى دي خني جن زخانة نجار يسس كم زلوا ركب مسيرتها تقام مهانم منهم زرار بيكونه ركب مسيرتها سلامة وركب مسعفار ترتب باني نبدأكم يحلف مزول سرعتنا هلو عفارون مس هذا عفار سلام كبار جنوسايد فصمه منግስቲ ኤርትራ ስልጣን ሃለውን ካውን ከይቅጽል ከምዘል ቆይ ተኾና ግዜ ፈቂዱ ኣብ ካሊ ትበጽሕ ትከሓሓስ ሕጊ ሰፍን ስርዓት ይቕየር ኣብ ዘዋን እዚ ግን ትግራይ ናይ ህልውና ሓደጋ ስለ ዘለዋ ካብ ሓደ ማእከል ብዝተኻለ መጠን ምዞም ካልኦት ብቐጥታ ይኹን ብተዘዋዋሪ ክጎድእዋ ዝኽእሉ ዝገደደ ኣብ ፀገም ከእትዋ ዝኽእሉ ኣካላት
ብጣዕሚ ጥንቁቕ ዝኾነ ዝበሸለ ርክብ ምግባር ኣድላዪ ባህላ እየ ኣነ ብርሑቕ እየ ዝሪኦ ሓደ ሰባት ይግምቱ እዮም ከምዚ ኣነ ኢንሳይደር ምኾነ እዩ ንኣብነት እዚ ምስ ኤርትራ ህዝቢ ንህዝቢ ዝበሃል ፅምዶ ኣነ ምንም ፀገም የብለይን ክሪኦ ከለኹ ስጋኣታት ኣለዎ ሰባት ወይ ካብ ኣስመራ ወይ ካብ መቐለ እዩ ኦን ኦፍ ዝግበር ሁሉዮም ግን ብርሑቕ ክሪኦ ከለኹ ግን ኣብ ድንበር ዘለዉ ህዝብታት ምረኻቦም ተመሊሶም እውን እቶም መንግስታቶም ፅዕንቶ ምፍጣሮም ንሕና ብሰላም ኢና ክንነብር ምባል እንተነኣሰ ንእሽተይ ፅቡቕ ነገር እምበር ካብቲ ዝነበረ ዝገድድ ሕማቕ ነገር ይርእን ዘለኹ ኣብ ዝቕፅል ቪድዮ ክንከድ ከለና ከዓ ግብፂ ብዛዕባ ዓሰብ ዝበለቶ ኣሎ እስኪ ንከታተሎ ግብፂ ኣብ ቤት ምኽሪ ሰላምን ፀጥታን ኣፍሪቃዊ ሕብረት ናይ ሓደ ወርሒ ፕረዚደንትነት ምቕባላ ክፍለጥ እንከሎ ኣብ ሰላምን ፀጥታን ኣህጉር ኣፍሪቃ ዝያዳ ኣበርክቶ ንክትገብር እዚ መዝነት ክናወሓላ ኣገዳሲ ምዃኑ ወግዓዊ መግለፂ መንግስቲ ግብፂ ኣነፂሩ ቀዳማይ ሚኒስተር ግብፂ ኣብ ዝሃቦ መግለፂ ኣብ ሱዳንን ሶማልያን ዘሎ ኩነታት ህፁፁን ዘየላቡን ፍታሕ ዝደሊ ኩነታት ከም ዝኾነ ኣስሚሩሎም ኤርትራ ተተርእሳቶ ዘላ ማያዊ መስመር ቀይሕ ባሕሪ ብመንፅር ኣገዳስነቱ ሎሙን መተካእታት ዘለዎ ኣይኮኑን ክብሉ ተንተንቲ ገሊፆም ምስቲ እናጎደለ ይኸይድ ምህላው ዝግለጽ ዘሎ ኣገዳስነት ማያዊ መስመር ቀይሕ ባሕሪ ተኣሳሲሩ ክወሃብ ዝንዘቐነየ ትንታነታት ኣመልኪቱ ትንተናዊ ዓንቀጽ ዘሰናድአ ሬድ ሲ ቢከን ዝተባህለ ማዕከን ሓበሬታ እቲ ቀይሕ ባሕሪ ኣብ ናይ ስትራቴጂ ለውጥታት ምህላውን ኣገዳስነቱ እናጎደለ ክኸይድ ምዃኑን ዝሕብር መግለፂታት ወካሊ ዘይምዃኑ ገሊጹ ኣብ ማያዊ መስመር ቀይሕ ባሕሪ ንዝተፈጠረ ፀጥታዊ ስጋኣታት ከም መወከሲ ብምውሳድ ክወሃብ ዝቐነየ መግለፂታት ምርኩስ ብምግባር ትንተናታቱ ዘወሃደ እዚ ናይ ዝማዕከን ሓበሬታ ሙጉት ዋላ እኳ ኣብ ማያት ቀይሕ ባሕሪ ስጋኣት ምህላው ኣፍልጦ ዝህብ እንተኾነ ንመሰረታዊ ጂኦ ስትራቴጂካዊ ኣገዳስነት ቀይሕ ባሕሪ ዘዋድቕ ዘይምዃኑን ቀይሕ ባሕሪ ኣገዳስነቱ ብዓለም ደረጃ ከም ዘለዎ ክቕፅል ምዃኑን ኣሚቱ ከምኡውን ናብ ዝቕፅል ቪድዮ ክንከድ ከለና ብዛዕባ ሰራዊት ኤርትራ ብዙሕ እንዳተዛረበ ከምቲ ዝዓለ ከም ዝፍለጥ ኮይኑ ብዛዕባ ንሱ እውን መንግስቲ ኤርትራ መልሲ ሂበሎ እስኪ ንስማዕ እዩ ነቲ ቀዳማይ ሚኒስተር ኢትዮጵያ ፓርላማ ብዛዕባ ሰራዊት ኤርትራን ቀይሕ ባሕርን ዝሃቦ መግለፅታት ሕሱርን ፍንፉንን ክትብል ኮኒና እቲ ኢትዮጵያዊ መራሒ ትማልና ኣባላት ባይቶ ሃገሩ ኣብ ዝሃቦ መብርሂ ሰራዊት ኤርትራ ኣብ እዋን ኩናት ትግራይ ቅትለት ዝርከቦ ግፍዕታትን ዝምታን ከም ዝፈፀመ ኸሲሱ ኣሎ በቲ መግለፂ ዝተቆጠዐት ኣስመራ መንግስቲ ኢትዮጵያ ኣብ እዋንን ድሕርን ኩናት ትግራይ ንሰራዊት ኤርትራ ዝሃቦ ምስጋና ሜዳልያታትን ሃገርና ዘኻኺራ ቀይሕ ባሕርን ኢትዮጵያ ንዘለዓለም ተፈላለዮም ክነብሩ ኣይኽእሉን ዝብል መግለፂ ኣብይ እውን ኣዋጅ ኩናት ምዃኑ እያ ኤርትራ ትነቅፍ ኣብቲ ሚኒስትር ዜና የማነ ገብረ መስቀል ብመንገዲ ኤክስ ትማሊ ኣማስዩ ዝሃቦ ምላሽ እቲ ብስም ዘይጠቐሶ ኣብይ ኣሕመድ ንጉዳይ ጎቦታትን ጎላን ምልዓሉ ኣብ ልዕሊ ኤርትራ ክውሰድ ንዝሕሰብ ሓላፍነት ዝጎደሎን ስጉሩን ናይ ኩናት ኣጀንዳ ምኹነይ ንምግባር ዝዓለመ ኢሉ መንግስቲ ኢትዮጵያ ምስቲ ኣብቲ እዋን እቲ ኩናት መሳልፍቱ ዝነበረ ሰራዊት ኤርትራ ብኸምዚ ዓይነት ግፍዓዊ ተግባራት ክኸስስ ዝንፈለመ እዋን እዩ ቀዳማይ ሚኒስተር ኣብይ ኣሕመድ እዚ ዝበለ ብ3 ለካቲት 2026 ኣብ ባይቶ ወከልቲ ህዝቢ ብዘስምዖ መደረ ኮይኑ ምስ መንግስቲ ኤርትራ ቅርሕንቲ ዝተለዓለ ጉዳይ ቀይሕ ባሕሪ ስለ ዘልዕልና ኣይኮነን ብዝብል እዩ ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መናእሰይ ዝፈፀምዎ ጃምላዊ ጭፍጫፍ ተቃዊምና ቅሬታ ገሊፅና እቲ ባሲ ምስ ሕወሓት እምበር ምስ ህዝቢ ትግራይ ኣይኮነን ኢልናዮም ግን ኣይሰምዑና ኣብይ ኣሕመድ ኣብዚ ናይ ሕጂ መግለፂኡ ክልቲኦም ሓይልታት ከተማታት ትግራይ ክቆፃፀሩ ምስ ጀመሩ ሰራዊት ኤርትራ ኣብ ሽረ ዓድዋ ኣክሱም ዓዲግራት ሓዊሱ ኣባይቲ ከም ዘፍረሰ ንብረት ከም ዝዘመተ ኢንዱስትሪታት ከም ዘዕነወን ማሽነሪ ከም ዝወሰደን እውን ከሲሱ ኣብይ ኣብቲ እዋን ብስሞም ዝፅውዖም ላዕለዎት ሰበስልጣናት ጉዳያት ወፃኢ ናብ ኤርትራ ከም ዝሰደደ ብምሕባር ሰራዊት ኤርትራ ነቲ ዘካየድዎ ዕንወትን ቅትለትን ደው ከብሎ ኣተሓሳሲቡ ምንባሩ ጠቒሱ ቀዳማይ ሚኒስተር ኣብይን ኣባላት ባይቶ ወከልቲ ህዝቢ ብዛዕባ ጉዳይ ወደብን ባሕርን ብዝዛመድ ኣብ ዝሃቦ መግለፂ ጉዳይ ወደብ ኢትዮጵያ ብዲፕሎማስያዊ ዝርርብን ንምዕዋት ንፅዕር ኣለና ብዝኾነ ይኹን መንገዲ ግን ኣይክተርፍን እዩ ሎሙ ብዝኾነ ምኽንያት ዘይከው መሲሉ እንተተቆፂሩ ጽባሕ ክዕገታ ይኽእልን እዩ ናብ ዘየድሊ ሽግር ቅድሚ ምእታውና ግን ብሰላምን ብዝርርብን ምፍጻመ ጉቡእ ይመስለኒ ኢሉ ማያት ባሕሪ ኤርትራ ፍሉይ ኣገዳስነት ከም ዘለዎ ተገሊጹ እቲ ካብ ራስ ካሳር ክሳብ ራስ ዱምራ ተዘርጊሑ ዝርከብ ማያት ቀይሕ ባሕሪ ኤርትራ ፍሉይ ኣገዳስነት ከም ዘለዎ ተገሊጹ ባሕሪ ኤርትራ ክሊማዊ ብልጫ ከም ዘለዎን ኣብቲ ባሕሪ ዘለዉ እንስሳታት ኣብ ካሊእ ተረኸቦምን ከም ዘይኮኑ ኣብቲ ኣብ ገጻ ትዊተር ዝወፀ ናይ ሚኒስተር የማነ ገብረ መስቀል
መስቀል ጽሑፍ ሓቢሩ እቲ ኣብ ሻዋይት ንዝወፀ ጽሑፍ ምርኩስ ብምግባር ንዝተሓተመ ጽሑፍ እቲ ባሕረ ጂኦግራፋዊ ኣገዳስነት ጥራይ ዘይኮነ ናይ ዓሰብን ምጽዋን ማእከልነትን ኣገዳስነትን ኣዝዩ ፍሉይ ምዃኑ ወሲኹ ይሕብር። ከምኡውን ናብ ዝቕፅል ቪድዮ ክንከድ ከለና ሰራዊት ኤርትራ ናብ ዶብ ትግራይ ኣጽዋራት ከም ዘጸግዐ ከምኡውን ናብ ዝቕፅል ቪድዮ ክንከድ ከለና ሰራዊት ኤርትራ ጸረ ድሮን ናብ ዶብ ትግራይ ከም ዘጸግዐ እንዳተገለጸ እዩ ዝሕብር ዘሎ። ብዛዕባ ንሱ ሓቃውነቱ ሶሎ ሚድያ ዝነግረና ኣሎ። እስኪ ንስማዕ። ሚድያ ኣብ ማሕበራዊ ሚድያ ዝወፅእ ዘሎ መቸም ከም ትልሙድ እዩ ሰራዊት ኤርትራ ናብ ድፍዓት ተጸጊዑ ሰራዊት ኤርትራ ብወገን ትግራይ ብብዝሒ ታንክታት ከምኡውን ዝተረቃቐ ኣጽዋራት ሒዙ ኣብ ዶባት ኤርትራን ናይ ትግራይን ናይ ኢትዮጵያን ይጽጋዕ ኣሎ ዝብል ዜና መቸም ካብ ንሰምዕ ዳርጋ 3 ዓመት 2 ዓመት ኮይኑ ኣሎ። ካብ ሚሕር ምጽጋዕ ሶማል ኣጽሒሩሞ ኬንያ ኣጽሒሩሞ ኣብ መሬትና ከም ድልያትና ኣብ መሬትና ተደሊና ባድመት ንኺ ተደሊና ዛላምበሳ ንኺ ተደሊና ጾሮና ንኺ ኣካል መሬት ኤርትራ ክሳብ ዝኾነ ከም ድልያትና ስለዚ እዚ ሎማዓንቲ ኣብይ ኣሕመድ ክዛረቦ ዝጸንሐ ዋጋ ከፍሎ ምዃኑ ክፈልጥ ክኽእል ኣሎ። በቲ ትብልዎ ዘለኹም ወላ ሓደ ድጽላ ኣይኮነን ዝተራቐቐ ኣጽዋር ጸረ ድሮን ከምኡውን ታንክታት ዝዓጠቐ ሓይልታት ምክልኻል ኤርትራ ናብ ዶብ ኢትዮጵያ ወይ ከዓ ትግራይ ይጽጋዕ ኣሎ ክትብሉ ብጣዕሚ ጽቡቕ እዩ። ድጽላ ነገር ኣይኮነን። ከምቲ ክቡር ሚኒስትር ዜና ኣቶ የማነ ገብረ መስቀል ዝበሎ ሎማዓንቲ ብዕሊ ኩናት ኣብ ልዕሊ ልዕላውነት ኤርትራ ኣዊጅኩም እዮም ብዕሊ እሱ ከዓ እንታይ እዩ እቲ ናይ ባሕሪ ጉዳይ ኣካል ህይወትና ወይ ከዓ ትንፋስና ስለ ዝኾነ ሎሚ ይኹን ጽባሕ ንዓኻቱም ንኤርትራውያን ዝደ ክሳብ ዝደልዎ ይሕንክስ ክንበልዓኩም ኢና ክሳብ ዝበልኩም ከይበልዓኹምና ከዓ መቸም ናይ ምብላዕ ክእለት የብልኩምን ኤርትራውያን ግን ጽቡቕ ጌርና ከነሳራስረኩም ኢና ጽቡቕ ጌርና ከዓ ክሳብኩም ክረግጾኩም ኢና ማለት እዩ። ክሳብ ጠንቀምቀም ዝኸይድ ጉዳይ ኣይኮነን። እዚ ጉዳይ እዚ ኦልሬዲ ብመልሓስ ወይዳ ዓቕሚ ተረኽበት እንዳእምበር ወዲኹም ሕጂ ኖ ሰራዊት ኤርትራ ኣይጸግዕን ይደሎ ብሰንኪዛ ገምጃዕ ሃገር ኢትዮጵያ ሃገር ኤርትራዊ መንእሰይ ኣብ ድፍዓት ኤርትራዊ መንእሰይ ኣኸንዲ ምስ ኣፍቃሪቱ ኣኸንዲ ምስ ብጩት በዓልቲ ቤቱ ምስ ሓዳሩ ምስ ደቁ ንዓኻትኩም እሞ ከዓ ተላኣኽቲ ናይ ካልኦት ሃገራት ኮይንኩም ኣብ ልዕሊ ህዝብን ሃገርን ኤርትራ ትፍጽምዎ ዘለኹም ኢሰብኣዊ ገበን ኤርትራዊ ዕቂልዎ ተወዲእዎ እዩ። ብዝተኻለኩም መጠን ከምዛ መልሓስኩም ቅልጥፍ ትብላ ዘላ ኣብ ባይታ እውን ከምኣ ኢሉ ሓይልታት ምክልኻል ኤርትራ ኢዱ ከይሓወሰ ማለት እዩ። ሓይልታት ምክልኻል ኤርትራ ኢዱ ከይሓወሰ ብፊስካ ጥራሕ ቅብር ከብለኩም ምዃኑ ንሕና ንዕርፍ ንስኻትኩም ከዓ ትዕርፉ ማለት እዩ። ንሕና ንዕርፍ ንስኻትኩም ከዓ ካብ ምጽፋዕ ንኤርትራ ክወርር የዳይ እምበር ኤርትራ ሓንቲ መዓልቲ ንኢትዮጵያ ብዝኾነ ነገር ክወርር ወይ ከዓ ይግባአኒ ወይ ከዓ ዝገብር ገለ ዝበሃል ነገራት የለን። እቲ ክወርር ዝመጽእ ግን ንሕና ከም ኤርትራውያን ኩሉ ግዜ ሕርያና ወይ ከዓ ምርጫና ተገዲድና ንኣትዎ ኩናት ደኣ እምበር ሕርያና ሰላም እዩ። ምርጫና ተኸባቢርካ ምንባር እዩ። ምርጫና ንስኻትኩም ብትእውጅዎ ኩናት ንሕና ተኸላኸልቲ ደኣ እምበር ንስኻትኩም ከዓ ወረርቲ ከም ትማሊ ይኮነን ሎሚ ከም ትማሊ ኣይኮነን ሎሚ ክትፈልጡ ዘለኩም እቲ ኩናት ኦልሬዲ ምስ ተጀመረ ብፊስካ ኤርትራ ፊስካ ጥራሕ ትነፍሕ ፊስካ ምስ ተነፍሐ ኣብኡ ለው ጽቡቕ ጌሮም ዝቐብሩኹም ማለት እዩ። ወዲ በሻሻ ብመገድ ጌታቸው ረዳ ጄኖሳይድ ዝበሃል ነገር የለን ዝብል መልእኽቲ ክሕልፍ ይደልዩ ብርግጽ ድማ ጄኖሳይድ ተፈጺሙ ዲ ተፈጸመን ንሕግን ምርትዖታትን ገዲፍና ሓደ ትግራዋይ ንወዲ በሻሻ ብጄኖሳይድ ክኸሶም ምዝደል እሞ ናብ ቤት ፍርዲ ምዝቐርብ ጌታቸው ረዳ ጠበቓ ናይ ኣበይ ኮይኑ ደው ከም ዝብል መስኪሩሎ ነዚ ብግህዶ ኣብዚ ቃለ ምሕተት ኣረጋጊጹልኩም እዩ። ሓደ ካብ ላዕለዎት መራሕቲ ህዝቢ ትግራይ ዝነበረ ሰብ ንወዲ በሻሻ ክከላኸለሉ እንተጀሚሩ ድማ እቲ ክሲ ገና ከይተበገሰ ውዱቕ ከም ዝኸውን ርዱእ ይገብሮ።
أتي نابز بتقرأي كحلف استدلي سالساي ملغتي قداي جينوسايد كاود بشاشة نابكال نمت باقي نيرترا ويا محرا ويكالا أكال بجينوسايد بمخصص نود بشاشة كافت خسي ناس أنا مقباري نهزب تقرأي مس إيرترانا محران تراي كم زباس نمقبار زعلمي هاي لما عاد مدى زي مسلني رفتكم ومتخوني لا تسفاي قبر باي